ሰላም ዓለይኩም ወረሕመቱላሂ ወበረካቱ። ኣነ ስሜ ኬብሮን ብርሃነ፣ ኣረቢክ ቲቸር። ሰላም ጋይስ፣ ከመይ ትቕንዩ? ኣነ ኣምላኽ ይመስገን፣ ሳላ ጸሎትኩም ብጣዕሚ ብጣዕሚ ጽቡቕ ኣለኹ። ከምዚ ናተይ ንዓኹም ናይ ዓወትን ናይ ብልጽግናን ዘበን ክኾነልኩም ምንዮተይ ክገልጸልኩም እፈቱ። ብቐዳማይ ከም ዝፍለጥ ፖስተር ዘርጊሕና ነይርና፣ ዓረብ ክንምህር ኢና ኢልና። ከም ቆጸራና ድማ ዓረቢክ ትምህርቲ ሒዝናልኩም መጺና ኣለና። ንንውሕ ዝበለ ክፋላት መጺና ኣለና። ከም ዝፍለጥ ዓረቢክ ኣብ ዓለም ከም ካልኣይ ደረጃ ቋንቋ እዩ ዝፍለጥ። ቀዳማይ እንግሊሽ ክኸውን ከሎ ካልኣይ ድማ ዓረብ ማለት እዩ። ኣብ ትወፀሉ፣ ኣብ ትዘናግዐሉ፣ ኣብ ሕክምና ይኹን ኣብ ዝተፈላለየ ነገር ብእንግሊሽ ወይ ብትግርኛ ኣብ ዝኸብደካ ግዜ ዓረቢክ ተማሂርካ ጸኒሕካ ብጽሑፍ ድዩ ዋላ ብዘረባ ከተረድኦም ትኽእል ማለት እዩ። ብኸምዚ ዝብል ሓሳብ እዩ ሒዝናልኩም መጺና ዘለና። ክሳብ መጨረሻ ክፋላት እንተተኸታቲልኩምና ምጽሓፍ ክትክእሉ ኢኹም፣ ምዝራብ እውን ክትክእሉ ኢኹም። ካባኹም ዝድለ ሼር፣ ላይክ፣ ኮመንት፣ ሳብስክራይብ፣ ነቲ ሓድሽ ቪድዮታት መታን ክመጸኩም ድማ ሳብስክራይብ ጌርኩም እታ ምልክት ቃጭል ክትንክፍዋ ላበወኩም፣ መታን ነቲ ዝተፈላለየ በቢ ግዜኡ ዝፍነዮ ቪድዮታት መታን ንኽመጸኩም ነታ ናይ ቃጭል ምልክት ክትንክፍዋ ነምሕጸነኩም። ዓረብ ከም ዝፍለጥ ኣብ ራብዓይ ክፍለ ዘበን ዝመጸ ኮይኑ፣ ክሳብ ሻውዓይ ክፍለ ዘበን ድማ ከም ወግዓዊ ቋንቋ ተፈሊጡ ማለት እዩ። ኣብ ሻውዓይ ክፍለ ዘበን ከም ወግዓዊ ቋንቋ ወይ ናይ ዓለም ከም ፍሉጥ ቋንቋ ተፈሊጡ ማለት እዩ። ዓረብ ኣብ ክልተ እዩ ዝኽፈል። ኣብ ክልተ ይኽፈል ክብለኩም ከለኹ፣ እቲ ኢንተርናሽናል ዓረብ ዝበሃልን በብሃገሩ ዝዛረብሉ ዓረብን ማለት እዩ። በብሃገሩ ንኣብነት ዝዛረብሉ ናይ በዓል ቱርኪ፣ ናይ ሱዳን፣ ናይ ግብፂ፣ ናይ ዝተፈላለየ ሕጂ ናይ ኤርትራ፣ ናይ ኩለን ሕጂ ነናተን ዓረብ ይፈላለዩ። ዋላ እኳ መጥመሪ ዓረብ ተኾነ፣ ኣብ ነናቱ ግን ነናቱ ላህጃን ነናቱ ኣዘራርባን ኣለዎ ማለት እዩ። ልክዕ ከምዚ ናትና ትግርኛ ላህጃታት ዝቕይር ዘይኮነስ፣ ኣብ ነናቶም ሕጂ ዝቀያየርዎ ኣለዉ። ሓራይ ንኽብሉ ሕጂ ኣብ ነናቶም ዝጥቀምሉ ነናቱ መኣዝን ዘለዎ እዩ ማለት እዩ። ሕጂ እቲ ኢንተርናሽናል ዝበሃል ዓረብ ፈሳሃ ይበሃል። ፈሳሃ፣ ፈሳሃ፣ ፈሳሃ ይበሃል። ፈሳሃ ኢንተርናሽናል ዓረብ ማለት እዩ። ኩሉ ሰብ ዓለም ሙሉእ ዝጥቀመሉ ፈሳሃ ይበሃል ማለት እዩ። መታን ክርደኩም ብትግርኛ ጌርኩም ብክሳይ ጸሓፎ፣ ኣብ ጥራ ጸሓፎ፣ ክርደኩም መታን ማለት እዩ። ፈሳሃ፣ ፈሳሃ ኢልኩም ጸሓፉ። ኣብ ኣደማምጽኻ ኩሉ ግዜ ናይ ዓረብ ኣብ ኣደማምጽኻ ክፍልይ ክብል ከሎ ፈሳሃ ኣብዚ ክትሕዞ ክትክእል ኣለካ። ፈሳሃ ይበሃል ማለት እዩ። ኢንተርናሽናል ዓረብ ፈሳሃ ይበሃል። መጽሓፍ ከላምደኩም እየ ኣብ ዝቕጽል ፓርትታት፣ ፓርት 5፣ ፓርት 6 ኣቢልና መጽሓፍ ክንላመድና ከመይ ጌርካ ብኡ ቢ ተቐይራ ሕጂ ብኸመይ እቲ ነጥብታት ነናቱ ደረጃታት ኣለዎ። እቲ ስቴባት ተጠቂምካ ድማ ብኡ ቢ ክትጽሕፍ ትኽእል ማለት እዩ። ዓረብ 28 ቋንቋታት እዩ ዘሎ። ኣብዚ ከኣ ነናቱ ኣጸሓሕፋ ነናቱ ነጥብታትን ይፈላለዩ ማለት እዩ። እቲ ካልኣይ ላህጃ ይበሃል። ላህጃ፣ ላህጃ ይበሃል። ላህጃ እዚ ድማ በብሃገሩ ዝጥቀምሉ ማለት እዩ። በብሃገሩ ዝጥቀምሉ ናይ ኤርትራ፣ ናይ ሱዳን ክፈላለ ከሎ እንታይ ይበሃል? ላህጃ፣ ላህጃ ኢልካ ትጽውዖ ማለት እዩ። ላህጃ ይበሃል ማለት እዩ። ንሎማዓንቲ ሒዘልኩም መጽየ ዘለኹ ፊደላት እዮም። ፊደላት ኣልፋቤት ማለት እዩ። ኣልፋቤት ከምቲ ኣቐዲመ ዝነገርኩኹም ኣብቲ ምእታውና 28 ፊደላት ኣለዎ ንዓረብ ማለት እዩ። ጠቕላላ ክንሪኦም ከለና ግን እቲ ዝበዝሐ ኣብ ዓለም ዘሎ ፊደላት ዘሎ ዓረብ እዩ። ዓረብ ከባቢ 1 ሚልዮን ገለ ነጥብን እዩ ዘሎ ፊደላት ዘሎ ቋንቋ እዩ። እተን ዝፍሉጣትን ወይ እተን ዓለም ሙሉእ ዝጥቀመለን ግን 28፣ ከምዚ ናትና 26 ዝኾና 28 ድማ ናይ ዓረብ እዩ ማለት እዩ። ሕጂ በታ ቀዳመይቲ ፊደል ክንጅምር ኢና። ምሳይ ኪዱ እናጸሓፍኩም ኪዱ፣ ብትግርኛ እናጸሓፍኩም ኪዱ እሞ ኣብቲ ኣብ ሌሰን 6፣ ሌሰን 7 ክበጽሕ ከሎ ድማ ልክዕ ትጽሓፉ ከመይ ጌርካ ትጽሕፈን ከርእየኩም እዩ ማለት እዩ። ከመይ ጌርካ ትጽሕፋ ነዛ ፊደል እዚኣ፣ ነዛ ፊደል እዚኣ ብኸመይ ትጽሕፋ፣ በየናይ ትጅምር፣ እቲ ነጥቢ ንምንታይ ይውክል፣ እቲ ነጥቢ እንተጉዲልካ ኣላ እንታይ ትንበብ፣ እዚ ድማ ኣብ ሌሰን 6፣ ሌሰን 7 እናተንከፍናዮ እናፈተሽናዮን ክንከይድ ኢና ማለት እዩ። ቀዳመይቲ ፊደል ኣረቢክ ኣሊፍ፣ ኣሊፍ ትበሃል። ብትግርኛ ጸሓፍዋ፣ ኣሊፍ ኢልኩም ጸሓፉ። ኣሊፍ ኢልኩም ጸሓፉ። ሽዑ ኸዓ ኣብ መወዳእታ ምስ ለመድኩሞ፣ ኣሊፍ፣ ኣሊፍ ኢልኩም ምስ ለመድኩሞ፣ ቀዳመይቲ ፊደል ናይ ዓረብ ኣሊፍ ምዃና ምስ ፈለጥኩም፣ ብዓረብ ድማ ትጽሕፍዋ ማለት እዩ። ኣብ ሌሰን 6፣ ሌሰን 7 ክሳብ 8 ዘሎ ኸዓ ምጽሓፍ፣ ከመይ ጌርካ ንጽሕፍ፣ ከመይ ጌርና ኣሊፍ ከመይ ትጽሓፍ፣ ባ ከመይ ትጽሓፍ ድማ ክንመሃር ኢና ማለት እዩ። እታ ቀዳመይቲ ፊደል እንታይ ትበሃል? ኣሊፍ፣ ኣሊፍ ትበሃል። ኣሊፍ። ካልኣይቲ ድማ ባ፣ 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 ባ ትበሃል ማለት እዩ። ካልኣይቲ ፊደል ድማ እንታይ ትበሃል? ባ፣ ባ ትበሃል ማለት እዩ። ሳልሰይቲ ፊደል ታ፣ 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 ድርብይ ማለት እዩ። ዳ፣ ታ፣ ታ፣ ታ ትበሃል ማለት እዩ። ሳልሰይቲ ሳ፣ ሳ፣ ሳ። ኣብዚ ክሕዘካ ኣለዎ። ሳ ክደፍኦ ኣለካ ኣብዚ። ሳ፣ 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 ሳ። ጸሓፍዋ እሞ ኣብቲ ደማምጻ ግን ሳ መልሓስካ ዓጺፍካ ማለት እዩ። ጂም። ድሕሪኣ ዘላ እንታይ ትበሃል? ጂም። ሓምሸይቲ ፊደል ጂም ትበሃል ማለት እዩ። ጂም፣ ጂም፣ GIM ማለት እዩ። ጂም፣ ጂም ትበሃል። ድሕሪኡ ዘላ ሃ፣ ሃ፣ ሃ ትበሃል ማለት እዩ። ሃ፣ ሃ፣ HA ማለት እዩ። ደሓር ኻ፣ ኻ፣ ኻ ትበሃል ማለት እዩ። ሻውዓይቲ ፊደል ኻ ትበሃል። ኻ፣ ኻ። ኣብዚ ክሕዘካ ክእል ኣለዎ። ኻ ትበሃል ማለት እዩ። ኻ ትበሃል ሻድሸይቲ ፊደል። ሻውዓይቲ ፊደል፣ ይቕሬታ፣ ኣሲፍ። ሻሙነይቲ ፊደል ዳል፣ ዳል ትበሃል ሻሙነይቲ ፊደል። ዳል። ታሽዓይቲ ፊደል ዛል፣ ዛል ትበሃል። ዛል፣ ዛል። ታሽዓይቲ ፊደል ማለት እዩ። 10ይቲ ራ፣ ራ ትበሃል። ራ፣ ራ ትበሃል ማለት እዩ። 11 ጂን፣ ኖ፣ ኖ፣ ይቕሬታ፣ ኣሲፍ፣ ዘይን፣ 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 ዘይን። 11 ማለት እዩ። 12 ሲን፣ ሲን፣ ሲን ትበሃል። ሲን። 13 ሺን፣ ሺን፣ ሺን ትበሃል። 13 ሺን ትበሃል። 14 ስዋድ፣ ስዋድ። 14 ስዋድ። 15 ጉዋድ፣ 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 ጉዋድ ትበሃል ማለት እዩ። 16 ጦዋ፣ 16 ጦዋ፣ ጦዋ። 17 ዞዋ፣ ዞዋ። 17 ዞዋ፣ ዞዋ ትበሃል ማለት እዩ። 18 ኣይን፣ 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 ኣይን ትበሃል ማለት እዩ። 19 ገይን፣ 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 ገይን ትበሃል ማለት እዩ። ኣብዚ ግብራ ክሕዘካ ክእል ኣለዎ። ገይን፣ ገይን፣ ገይን ይበሃል ማለት እዩ። 19 ፋ፣ ፋ፣ ፋ ትበሃል ማለት እዩ። 20 ቃፍ፣ ቃፍ ትበሃል። ቃፍ፣ ቃፍ። 21 ካፍ፣ ካፍ ትበሃል። ካፍ። 21 ድማ ካፍ። 22 ካፍ ትበሃል ማለት እዩ። 23 ላም፣ ላም፣ ላም ትበሃል። 24 ሚም፣ ሚም ትበሃል። ሚም፣ ሚም ትበሃል ማለት እዩ። 25 ኑን፣ 26 ኑን። ኣሲፍ፣ ይቕሬታ፣ ይቕሬታ ማለት ኣሲፍ ማለት እዩ። 26 ድማ ኑን ትበሃል። ኑን፣ ኑን፣ ኑን ይበሃል ማለት እዩ። 27 ዋው፣ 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 ዋው ትበሃል ማለት እዩ። ሃ፣ ሃ፣ ሃ። ድሕሪ ዋው ሃ፣ ድሕሪ ዋው ሃ ትበሃል ማለት እዩ። ኣብ መወዳእታ ያይ ትበሃል ማለት እዩ። ያይ፣ ያይ። እዛ ናይ መወዳእታ እንታይ ትበሃል? ያይ፣ ያይ ትበሃል። እዛ ናይ መወዳእታ ዘላ ያይ ትበሃል ማለት እዩ። أنا سأعطيكم واجب الفصل، أنتم مراجعة واجب المنزل። ኣነ ድህበኩም ዘለኹ ክላስ ወርክ እዩ። ንስኹም ድማ ኣብ ገዛ ከይድኩም ዲስካስ ትገብርዎ ባዕልኹም ማለት እዩ። ኩሉ እንዳደጋገምኩም እናመለስኩም ነታ ቪድዮ ትርእይዎ ማለት እዩ። ኣብ ኮለኹም እናጽናዕኹም ተመጺኹም ቀሊል እዩ። ኣርባዕተ መዓልቲ፣ ሓሙሽተ መዓልቲ እንተደጋጊምኩሞ ደይተሓት ነገር የለን። እተን ክልተ ሰለስተ ላዕለዎት ዘለዋ እንተሒዝኩመን፣ ድሕሪኡ ከዓ ነተን ትሕቲአን ዘለዋ እንተሒዝኩመን ቀሊል እዩ። ኣመና ቀሊል እዩ። ከተካብዱ ጥራይ የብልኩምን። ነንባዕልኹም ከይድኩም ብፍላይ ክልተ ሰለስተ ብሓደ ገዛ ገለ ተሊኹም ወይ ክልተ ሰባት ተሊኹም ኣብ ሓደ ገዛ ነንባዕልኹም ዲስካስ እናገበርኩም ኣነ ኑን ክብልልካ ንስኻ ያይ ይብልለይ እናተባሃልኩም፣ ምስ ኣነ ኣሊፍ ክብል ከለኹ ንስኻ ባ ትብል ገለ እናተባሃልኩም ከተምጽኦ ትኽእሉ ነገር ማለት እዩ። ኩሉ ግዜ ናይ ሓደ ቋንቋኻ ምድግጋም ተምዚሕካሉ ዘይከኣል ነገር ክህሉ ኣይኽእልን እዩ ማለት እዩ። ኣጆኹም፣ ሌሰን 2 ድማ ጽባሕ፣ ሎማዓንቲ እንታይ ቀዳም ድዩ? ሎማዓንቲ ሶኒ እንተኾይኑ፣ ድቕጽል ሓሙስ ሒዘልኩም ክመጽእ እየ። ካብ ሓሙስ ግን ብላክ ቦርድ ክገዝእ እየ። ኣጋጣሚ ሕጂ ብላክ ቦርድ ኣይገዛእኩም ዘለኹ። ብላክቦርድ ክገዝእ ጽቡቅ ጌርና ድማ ክንመሃር ኢና። ንግዚኡ ግን እንተን ኣልፋቤት እናሓዝኩም እንዳደገምኩም ክትመጹ ነዛ ቻነል ሳብስክራይብ እናገበርኩም ነቲ ቀጻሊ ዝመጸኩም ቪድዮታት ድማ ከመጸኩም መታን ነታ ምልክት ቃጭል ትንክፏ። ሰላም ወሰነይ ንኹላትና፣ ሰሰናዩ፣ ብሩኽ ቅነ።